سلام. ኣብዚ ማሕበራዊ ሚድያ ካብ ዝተዓዘብክዎ ነገር ዝተኸካፍለኩም እሞ ከመይ ትርእይዎ? ሓደ መጽሓፍ ይሕትሙ እሞ መጽሓፍ ምስ ሕተሙ መጽሓፍ ገዝኡኒ በጃኹም ገሌሎም ዳርጋ ናብ ልመና ይኣትዉ መጽሓፍ እንደግዝኡኒ መሕተሚ ሲኢነ መሕተሚ ውሒዱኒ ክልተ ኮፒ ሸይጠስ ክንድዚ ኮይኑኒ ክንድዚ ኮፒ ተሪፍኒ ገለመለ ይብሉ which is መጽሓፍ ካብ ዝፈትዉ ሰባት ውሽጢ መጽሓፍ ክገዝእ ካብ ዝድሊ ሰባት ውሽጢ ግን መጽሓፍ ምስተሓተመ ክሽየጥ ኣለዎ ዝብል ሓሳብ ይብለይን መጽሓፍ ከይተሓተመ እንዳሃለወ ተሓሲቡ እንዳሃለወ ክሽየጥ ዘለዎ ሓደ ፕሪ ኦርደር ክግበር ክኽእል ኣለዎ ኣብ ከምዚ ርእሲ አንቀጽ ከምዚ ዝሓሰ እዚ ዝትሕዝቱ መጽሓፍ ጽሒፈ ስለ ዘለኹ ፕሪ ኦርደር ግበሩ ኢልካ ወይ ክትገዝኡ ትደልዩ ብጋናኹም ኣድቫንስ ሃቡኒ ኢልካ ወይ ዲስካውንት ኣዘጋጅኻ ኣብ ዝተፈላለዩ ፖድካስትታት ኣብ ዝተፈላለዩ ቻነላት ብዝተፈላለዩ ማሕበራዊ ሚድያ ኣፋሊጥካ ጸኒሕኻ እዩ መጽሓፍ ናብ ሕትመት በፂሑ ክሽየጥ ክኽእል ዘለዎ ኢለ ዝኣምን እና ኣብቲ ማርኬቲንግ ብጣዕሚ ይጎድለኩም ስለ ዝኾነ ዝኹሉ ኸሲርኩም ዝኹሉ ኸፊልኩም ዝፀሓፍኩሞ መጽሓፍ ሰኣን ገዛኣይ ገዛኣን ኢልካ ክትልምን ከለኻ ምስ ሕተምካዮ ወይ መሕተሚ ሲኢና ክትብል ከለኻ ከዓ ነቲ መጽሓፍ ዝወሃቦ ቫልዩ ትሑት ምዃኑ ኣብ ግምት ከተእትዉ ክትክእሉ ኣለኩም ብራንድኹም የውርዶ እንደገና ድማ ዝኹሉ ግዜኹምን ገንዘብኩም ናውፅኹም ዝሰራሕኩሞ መጽሓፍ ትኸስሩ ኣለኹም ስለዚ ኸመይ ኣይኮነን ዝሽየጥ መጽሓፍ ገና ክትሓስብዎ ከለኹም ኣሻይጡ እውን ክትሓስብሉ ኣለኩም እንተኾነ